سلام زي خبركم تخطاتلتي بين تيفي نلوم عربي شمون تحمل زيت تدالو على توزينات تزلكم متلخو كم وترو كيساف تصامي مدباتنا هني ختكتاتلنا ندعدمكو بقدامنت ارئيس زينا بايتو كلت هزبه بهراوي اغلغلوتن حبريتان دحنتن كم بحدش نمطياس زقرب اواج صديقو ኢትዮጵያ ንምሕወይ ድሕረ ጎንፂ ዝውዕል ወሳነ ዝባል ሓገዝ ፋይናንስ ንኽግበረላ ሓቲታ ኣብ ዓዱ ኋላ ኣልማዕቲን ኣሕመልትን ፍረታትን ስልጠና ተዋሂብዎም ቀዳማይ ሚኒስትር ጃፓን ነበር ሺንዞ አቤ በጥይት ተሃሪሙ ንዒስራ ዓመታት ጠፍዮም ዝነበሩ ጥራውስቲ ቻርልስ ዳርዊን ናቦቶም ከም ዝተመለሱን ካልእን ዝድህስስ መደባት ሒዘልኩም መጽለኹ ሰናይ ናይ ምክትታል ግዜ እንዳተመነኹም ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም ባይቶ ወከልቲ ህዝቢ ብሄራዊ ኣገልግሎት ሓበሬታን ድሕነትን ከም ብሓድሽ ንምጥያስ ዝቐረበ ኣዋጅ ጸዲቑ بايتو وكلت هزب تمال دحر ساعات اب زكايد من بل 16 سرعه خيبو بهراو اغلغلوتن حبريتان دحنتن كم بحدش نمطياس زوصه رقيق اواج اصدقوم اكاب قوام كوميتي حق فتح ديمقراسي ويزرو اصغنت منغستو اترق اواج املكيتن بوساني حساب نابتي بايتو قريبن بتزغرب وسان حساب تمحيشو زغرب رقيق اواج بهراو اغلغلوتن حبريتان دحنتن لوخاتن ببقعات نموصا زخلت وساخ السلطانن تغبارن نخلو زغبر كم زونه تحبيروم كاب قالاتن حرغاتن بين جميرو بزحات عنقصاتن تاواج كم زتمحيشون حدش حسابات كم زتخاتفتون تغليصوم تبايتو بهراو اغلغلوتن حبريتان دحنتن كم بحدش نمطياس زوصه رقيق اواج قطري 127 هزبار 2014 عامه مرت بحد دمصي تعقبو ببزح دمصي مصداو كابتي بايتو زترخبه حبريتا يرد بتوسخون بايتو كلت حزبي فيدرال اب قدامي عامه زبن سراح مبل 16 سمون سرع غوباي مس قدامي ሚኒስተር አብ አህመድ አብ ዋናዊ ሀገራዊ ጉዳያት አብ ዘተይሉ ዋን አብ ትምድርኽ ተረኺቦም አብ ዝሃቦ መብርሂም በግፍዒ ህይወቶም ንዝሳኑ ወገናት ዝተሰምዖም ሓዘን ገሊጾም አብ ኢትዮጵያ ዝፍጸም ዘሎ ቅትለት ሰላም ወሰባት ጥራይ ዘይኮነስ አካላት ጸጥታን ፖሊሱን ይቅተሉ አለው ኢሉም ሀገሩን ምድሃን ህይወቱን ዝግብር ዘሎ ኃይል ጸጥታ መንግስት ተባይቶ ክብሪ ክህቦ ከም ዝግባ ገሊጾም ግብረ ረዓደ አብ ዝሕጅ ዋና ዓለም ፈታን ይዝበሉቶም ቀዳማይ ሚኒስተር ግብረ ረዓዲ መልክዑ بزح سلزخونه كميت حاويرنا نزي دو نبل زبل حددنت زدليو إيلوم قبر رعدتات مس زرقي تراي فلينا كريو آي بلنان نزي تكبر بزقباء فلي خمر أي آقد داس يكبروه تزاريبوم شاني يخون كالوت قبر رعدتات نايب عالوم اقري يبلو من بخال اقري إنا تقت أملوم يوم زين كساوسو يلوم من قستنا يزيقاتات دحنة من رقات كأدا ما يتكبرو كخون كله يخون بر قبر رعدي بزقباء مجنزابن هزمن من قستن بزقباء مدماتن يدلي كبلو حبيرم قبر رعدتات ኢትዮጵያን ፍራስ ተሊሞም ዝሰርሑ ከም ዝኾኑ ብምግላጽ ኣብ ቀረባ ኣዋን ኣብ አዲስ አበባ ሽዱሽ ግዜ ተሓሲቡ ዝነበረም ራዕዲ ከም ዝፈሸለ ከም ራእያ ገሊጾም መንግስቲ ግብረ ራዕዲ ዘይኮነስ ንግብረ ራዕዲ ዝቃልህ ዘሎ ኣካልዩ ክብሉን እቶም ቀዳማይ ሚኒስትር ተዛሪቦም መንግስቲ ንምንኣስ ጻዕሪ ዝገብሩ ብፍላይ ኣብ ወጻኢ ዝነበሩ ኣካላት መንግስቲ ዝሰርሑ ዘሎ ስራሕን ኣብ ኢትዮጵያ ዘሎ ኩነታትን ክሪኡ ይግባእ ኢሎም دم نصوحان بكنتو زفسسو شاني يخون كالوت حيلتات التفاعات مدفوهم زي ترف كبلون كل يوسيخم رعد خفترو يخليهم جن كاب كندي علامانا آي ترفونانيم منجستي هيوت زيغاتات نمدحان 24 ساعتات يسرح لهم نزل ما مسواتي زخون أكلات ستته وتعدراتن فولي حيلي كلاتن هيوتهم بمقبار حلوا يقبرو قالو يلوم መንግስቲ ኣብ ኢትዮጵያ ዘሎ ኩነታት ንምቆጻር 4 ሚላታት በመሐዝ ይሰርሕ ከም ዘሎ ብምግላጽ እቶም ሚላታት ምክልኻል ምክትታል ምህላውን ምድላውን ከም ዝኾኑ አብሪሆም በበዋኑ ዘጋጥሙና ፈተነታት በዝበለጸ ይሕዩላን የጽንዑና ንበር እንዳደኸሙና አይኮኑን ስለዚህ ጽላቲ ክፍቱኑና ይኽሉ ንበር አይሰሩናን ኢሎም ኢትዮጵያ ንምሕወይ ድሕረ ጎንፂ ዝውዕል ወሳኒ ዝባሃል ሓገዝ ፋይናንስ ንኽግበረላ ሓቲታ
ኣብ ኢትዮጵያ ሰሜናዊ ክፋለት ሃገር ዝተፈጠረ ጎንፂ ስዒቡ ካብ ዘጋጠመ ቀሊል ዘይብሃል ክሳራ ንምውፃን መሊስካ ንምህናፅን ባንኪ ዓለምን ካልኦት መሓዙት ኣካላትን ሓገዝ ንኽገብሩሉ ምክትል ቀዳማይ ሚኒስተር ጉዳያት ወፃኢ ኣቶ ደመቀ መኮንን ሓቲቶም ኣብ ሴኔጋል ኣብ ዝተኻየደ ጉባኤ መራሕቲ ዓለም ለኸ ማሕበር ባንኪ ዓለም IDA 20 ዝተኻፈሉ ምክትል ቀዳማይ ሚኒስትር ጉዳያት ወፃኢን ኣቶ ደመቀ መኮንን ኣብ ዝገበርዎ መደረ ባንኪ ዓለም ኣብ ኢትዮጵያ ዘጋጠመ ጎንፂ ስዒቡ ህጹጽ መጽናዕትን ግምገማን ብምግባር በቲ ጎንፂ ዝተጎዱ ከባቢታትን ብዛዕባ ዘድልዮም ሓገዝ ምፍላይ ገይሩ ብምፍላጡ ምስጋና ኣቕሪቦም ኣብ ኢትዮጵያ ከም ኣቋፅራ ኤውሮፓውያን ካብ 2018 ጀሚሩ ንዘሎ መማሓየሺ ሃገር በቆል ኢኮኖሚ ዝውዕል 1.7 ቢልዮን ዶላር ምምዳቡ ዝናድ ከም ዝኾነ ኣመልኪቶም ብሓፈሻ ኣፍሪካ ካብ ዘላቶ ፀገም ንኽትወፅን ዝሓሸ ልምዓትን ዝተወደበ ስግር ኢኮኖሚን ንኽተመዝግብ እንተተደልዩ ወሳኒ ዝበሃል ሓገዝ ፋይናንስ ንኽግበረላ እውን ኣቶ ደመቀ ፀዊዖም ኣብ መድረኽ መራሕቲ ፕሮግራም ዓለም ለኸ ማሕበር ባንኪ ዓለም ኣፍሪካ ለውጢ ንብረት ኣየርን ኮቪድ-19 ዩክሬን ኩናት ዘምፅኦ ፀገምን ዘስዓቦ ውሕስና ምግብን ዝብሉ ማሕለኻታትን ምፅዋር ዝኽእል ሓገዝ ከም ዝግበሩን ቃል ብምእታው ካብ ሚኒስተር ጉዳያት ወፃኢ ዝተረኸበ ሓበሬታ የረድእ ኣብ ዓዲ ኳላ ልማዕቲ ኣሕምልትን ፍረታትን ስልጠና ተዋሂቦም ኣብ ንኡስ ዞባ ዓዲ ኳላ ንኣባላት ማሕበር ኣልማዕቲ ኣሕምልትን ፍረታትን ከምኡውን ንኣባላት ቤት ጽሕፈት ሕርሻ ንኣሰራርሓን ኣጠቓቕማን ባህርያዊ ድኹዕን ፀረ ባልዕን ዝምልከት ስልጠና ተዋሂቡ እቲ ንሰለስተ መዓልታት ዝቐፀለ 50 ሓረስቶትን ሙያውያን ሕርሻን ዝተሳተፍዎ ብግብሪ ዝተሰነየ ትምህርቲ ቁልጡፍ ኣሰራርሓን ኣጠቓቕማን ባህርያዊ ድኹዕን ባህርያዊ ፀረ ባልዕን ከምኡውን ኣሰራርሓን ኣጠቓቕማን ስነ ህይወታዊ ፈሳሲ ድኹዒ ዘጠቓለለ እዩ ኣብ ቤት ጽሕፈት ሕርሻ ናይቲ ንኡስ ዞባ ክኢላ ምክልኻል ብቑሊ ኣቶ ተክለ ሃይማኖት ተወልደ መድህን በቐንዱ ሓረስቶት ባህርያዊ ድኹዕን ባህርያዊ ፀረ ባልዕን ብምድላው ካብ ወፃኢታትን ሳዕቤናትን ኬሚካላትን ክድሕኑ ዝዓለመ ትምህርቲ ከም ዝኾነ ገሊጹ ሰልጠንቲ ኣገዳሲ ፍልጠት ከም ዝቐሰሙ ብምርጋጽ እቲ ዕድል ንኻልኦት ሓረስቶት እውን ክወሃብ ኣዘኻኺሮም ብተመሳሳሊ ዜና ነበርቲ ምምሕዳር ከባቢ ዓዲ ሓውሻ ብ29 ስነ 2022 ዝሃረመ ብርቱዕ ዝናብ ዝተሃሰየ ዲጎም ገንዘቦምን ግልቦቶምን ብምውሃድ ብማሽነሪ ተሓጊዞም ይጽግኑ ኣለዉ ኣመሓዳር ናይቲ ምምሕዳር ከባቢ ኣቶ ገብረ ህይወት እስጢፋኖስ ኣብቲ ስራሕ መዓልታዊ ልዕሊ 400 ዓቕሚ ሰብ ይሳተፍ ከም ዘሎ ሓቢሩ ኣብ ክፍሊ ሕርሻን መሬትን ዞባ ማእከል ክኢላ ምዕቃብ ማይን ሓመድን ኢንጂነር ኣቤል ወልደጋብር በቲ 90 ሚሊሜትር ዝተዓቀነ ብርቱዕ ዝናብ ገለ ክፋል ናይቲ ዲጋ ከም ዝተሸርሸረ ገሊጹ ብውሽጣዊ ዓቕሚ ዓድታት ዝህነፃ ዲጋታት ገፊሕ መስተንፈስን ልዕሊ 100 ሜትሮ መከላኸሊ መንደቕን ክስራሕለን ከም ዝግባእ ድማ በቲ ኣጋጣሚ ኣተሓሳሲቡ ቀዳማይ ሚኒስተር ጃፓን ነበር ሺንዞ አቤ በጥይት ተሃሪሙ ቀዳማይ ሚኒስተር ጃፓን ነበር ሺንዞ አቤ ናራ ኣብ ዝተባለት ከተማ ይካየድ ኣብ ዝነበረ ጎስጓስ ምርጫ በጥይት ተሃሪሙ ወዲቖም ኣብ ክልተ ግዜ ክትኮሰሉ እንከሎ ኣፍታ ካልአይቲ ጥይት ብድሕሪኡ ስለ ዝተሃርመ ናብ መሬት ወዲቖም ነቲ መጥቃዕቲ ዝፈጸመ ውልቀ ሰብ ኣብ ቀይዲ ከም ዝኣተወ ፀብጻባት ይገልጹ ኣለዉ ኣመሓዳሪ ቶኪዮ ዝነበረ ጆቺ ማሱዞ ጥዕናዊ ኩነታት ኣቤ ኣመልኪቱ ኣብ ትዊተር ኣብ ዝፀሓፎም ልቡ ካብ ንቡር ንላዕሊ ስርሓት ተዳኺማ ምህላዋ ሓቢሩ እዚ ኣብ ጃፓን ሞት ብወግዒ ቅድሚ መንጋሩ ዝዝውተር ኣገላለጻ እዩ ክሳብ ሕጂ ዘይተረጋገጹ ኣብ ማሕበራዊ ሚድያ ዝልጠፉ ዘለዉ ምስልታት ድማ ሙያ ሕክምና ኣብ ማእከል ጽርግያ ቀዳማይ ሚኒስተር ነበር كحكم خجوايو يرئيهم قالتيفو ናብ ሕክምና ከም ዝተወሰደ ድማ ተሓቢሩ አቤን ሓደ ኣብና ራህ ዝወዳደር ሕጹይ ናይ ድጋፍ ዘረባ እናስምዐን ከሎ ከም ዝተሃረመ መስኻኽር ዓይነት ተዛሪቦም ተቀዳሚት ጥይት ክስሕቶን ከላ ተኻለይቲ ብሕቁ ሃሪማቶ እናደመየ ናብ መሬት ወዲኦም ሓይልታት ጸጥታ ድማ ነቲ ነዚ መጥቃዕቲ ምስ ፈጸመን ምህዳም ዝኾነ ዓይነት ምንቅስቃስ ዘይገበረ ውልቀ ሰብ ኣብ ቀይዲ የትዮም ይርከቡ ጋዜጣታ ሃገር NHK ፖሊስ ነቲ ብረቱን ከም ዝሓዞ ገሊጻ አቤ ኣብ ጃፓን ነዊሕ ዓመታት ኣብ ስልጣን ዝጸንሐ ቀዳማይ ሚኒስተር ኮይኑ በ2020 ጥዕናዊ ጉዳያት ምክንያት ምግባር ካብ ስልጣን ከም ዝወረደ ይዝከር ድሕሩ አልሰራቲቭ ኮሎቲክስ ብዝተባለ ሕማም መዓናጡ ከም ዝተጠቃ ተገሊጹ ኣብቲ ግዜ እቲ ብፋሚዮ ኪሻራ ዝተተከ ናይ ቀረባ በጻዩ ዝነበረ ይሽሂሂዲዲ ሱጋ ተተኪዩ ነይሩ ኣብ ጃፓን ዋንነት ብረት ፍቃድ ስለዘይኮነ ብረት መጥቃዕቲ ክፍጸም ሰዓት ይዘጋጥም ተረዩ ተጓን ፎታት ፖለቲ
ፖለቲካዊ ግጭታትን ብዙሕ ኣይስማዕን እዩ ኣብ 2014 ኣብ ኣሜሪካ ምስ ዘጋጠሞት 33599 ብምንጽር ኣብ ጃፓን ብብረት ብዝተፈጸመ ጥቃዕቲ ሞት 6 ሰባት ጥራዩ ኣጋጢሙ ኣብቲ ሃገር ብረት ዝዕድግ ሰብ ኣዝዩ ጽንኩር ፈተናን ምርመራ ኣእምሮዊ ጥዕናን ክሓልፍ ይግደድ ናይ 20 ዓመታት ጠፊኦም ዝነበሩ ጥራውስቲ ቻርለስ ዳርዊን ናብ ቦቶም ተመሊሶም ናይ 20 ዓመታት ጠፊኦም ዝጸንሑ በቻርለስ ዳርዊን ዝተጻሕፉ መዘክራት ሚስጥራዊ በዝኾነ መንገዲ ናብ ቤት ንባብ ዩኒቨርሲቲ ኬምብሪጅ ተመሊሶም ንብሪት በቂዖም እዚኦም ኣብ መንጎ ፍጥረታት ዘሎ ፍልቀታዊ ርክብ ንምርኣይ ዝሰኣሎ ፍሉጥ ንድፊ ተኽሊ ህይወት ዝሓዝዮም እዞም ጥራውስቲ ኣብ ዝሓለፈ ወርሒ ሚያዝያ ብስውር ኣብ ጽጌረዳ ዝሕብሩ መዕሸጊ ውህብቶ ተዓሺጎም እዮም ተመሊሶም እዞም ክንዲ ፖስት ካርድ ዝኾኑ ክልተ ጥራውስቲ ላይብረሪያን ሮስ ፋሲካ ኤክስ ዝብል መልእኽቲ ምስ ዘለዎ ደብዳቤ ሚስጥር ተቐሚጦም ተረኺቦም እዞም መዘክራት ኣብ ሕዳር 2000 ክስኣሉ ካብ ክፍሊ ናይ ኢድ ጽሑፋት ክወጹ ጠለብ ምስ ቀረበዮም ንመወዳእታ ግዜ ተራእዮም ነይሮም ሽዑ ናብ ግዝያዊ ስቱድዮ እኳ እንተተወሰዱ ድሕሪ 2 ወርሒ ግን እቲ ቤተ ፈተነ ምጥፍኦም ፈሊጡም ዋጋዞም መዘክራት ሚልዮናት ፓውንድ ዝግመት ኮይኑ ሕጂ ናብ ቦታኦም ተመሊሶም ንፈለማ እዋን ንምርኢት ህዝቢ ቀሪቦም ኣለዎም ብተወሳኺ ዳርዊን ኣብ ዘመነ ህይወት ዝጸሓፎምን ዝተቐበሎምን 15000 ደብዳቤታት ህዝቢ ክሪኦም ተገይሩሎም ኣብቲ ቶም ጥራውስቲ ተመሊሶም ዝተቐመጡ ቦታ ካሜራ CCTV ስለ ዘይነበረ መን ወሲድዎምን መን ይመሊስዎምን ዝብል ክሳብ ሕጂ ኣይተፈልጠን ሽም ቻርለስ ዳርዊን ኣብ ታሪኽ ሳይንስ ኣዝዩ ጎሊሑ ዝለዓል እዩ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ጽናሕኩም ብልብነ መስግን በብዘለኹሞ ሰላም